ሰላም ተኸታተልቲ ሓይሊ ምስጋና ሰላም ኣምላኽ ምሳኹም ይኹን። ሎማዓንቲ ንሪኣ ከምቲ ልሙድ ሓይሊ ውሳነ ዝብል እዩ። ሰባት ኣብ ኩሉ ህይወትና ብውሳነና ኢና ንነብር። ዝኾነ ይኹን ንገብሮ ከይወሰንና ጌርናዮ ኣይንፈልጥን ወላ ከይተረድአና ግን ምስ ወሰንና ኢና ንገብሮ። ውሳነ ክሳብ ክንደይ ኣገዳሲ ምዃኑ ውሳነኻ ክሳብ ክንደይ መሪሕ ኮይኑ ብሂወትካ ከም ዝመርሐካ ኣብቲ ንስኻ ዘይትደልዮ ቦታ ዋላ እንተሃለኻ ኣብኡ ንኽትህሉ ከይተረድአካ ዝወሰንካሉ ሰዓትን ግዜን ኣሎ። እሱ ናትካ ምርጫ ኮይኑ ስለ ዘሎ ኢኻ ኣብኡ ዘለኻ። ውሳነኻ ክሳብ ክንደይ ኣገዳሲ እዩ ብሂወትካ። ተዘይተረዲእካ ኣብ ሰባት ዝወሰኑልካ ትነብር ኣለኻ ማለት እዩ። ሓይሊ ውሳነ ኣነ ኣብ ኩሉ ውሳነታተይ ሕጉስ እየ። ኣነ ኣብ ባዕለይ ኣብ ዝወሰንክዎ እየ ዝነብር። ንስኻ ወይ ንስኺ ውሳነኻ ኢኻ ትነብር። ንስኻ ወይ ንስኺ ኣብ ውሳነኻ ኢኻ ትነብር። ወኒነዮ ዘለኹ ብሩህ ኣተሓሳስባ ካብ ናተይ ውሳነን ምርጫን ዘምጻእክዎ እዩ። ወኒነዮ ዘለኹ ብሩህ ኣተሓሳስባ ካብ ናተይ ውሳነን ምርጫን ዘምጻእክዎ እዩ። ውሳነይ ኣወንታዊ ኣተሓሳስባን ብሩህ መጻእን ክህልወኒ እዩ። ውሳነይ ኣወንታዊ ኣተሓሳስባን ብሩህ መጻእን ንኽህልወኒ እዩ። ኣነ ይኹን ንስኻ ወይ ንስኺ ካብ ባዕልና ዝወሰናዮ ወፃኢ ኣይንነብርን ኢና። ዋላ ነቲ ዘይንደልዮ ስለ ዝወሰና ኢና ኣብኡ ዘለና። እዚ ሕጂ ምሳኻ ወይ ምሳኺ ዘሎ ቅርፂ ኣካላት ምግጃፍ ይኹን ምቕጣን ብናትካ ውሳነን ምርጫን እዩ ተደኪኑ ዘሎ። ኣነ ኣሉታዊ ሓሳባት ክሰምዕ ውሳነይን ምርጫይን ኣይኮነን። ኣነ ምስ ኣሉታዊ ሓሳባት ዝሓስቡ ሰባት ክህሉ ውሳነይን ምርጫይን ኣይኮነን። ኣነ ኣሉታዊ ሓሳባት ዝሓስቡ ሰባት ንኽሰምዕ ምርጫይን ውሳነይን ኣይኮነን። ዝኾነ ይኹን ሰብ ክኾኖ ዘለዎ ፈጣሪ ኣብ ናቱ ውሳነን ምርጫን ይገዲፍሉ። ኮይንካዮ ዘለኻ ናትካ ምርጫ ስለ ዝኾነ እዩ። ኣነ ንስኻ ወይ ንስኺ ኣብ ናትና ምርጫ ክንነብር ተዘይክኢልና ኣብ ካልኦት ሰባት ዝወሰኑልና ውሳነ ንነብር ኣለና ማለት እዩ። ኣብቲ ዝወሰኑልና ክንነብር ስለ ዝወሰና ሰብ ካብ ናቱ ውሳነ ወፃኢ ይነብር ተልዩ ኣብ ህይወቱ ዝኾነ ይኹን ዕብየት ኣየርእን እዩ። ሰብ ካብ ናቱ ውሳነ ወፃኢ ይነብር ተልዩ ኣብ ህይወቱ ዝኾነ ይኹን ዕብየት ኣየርእን እዩ። ኣብ ህይወትካ ወይ ህይወትኪ ብዙሕ እናፀዓርካ ዕብየት ዘይተርኢ ተለኻ ውሳነታትካን ምርጫታትካን ሓደ ብሓደ ምፍታሽ የድልየካ። ኣብ ሰባት ዝወሰኑልካ ትነብር እንድሕር ደኣ ኣሊኻ ዕብየት ትበሃል ኣብ ህይወትካ ኣይተርእን ኢኻ። ደስታ ዝበሃል ኣብ ህይወትካ ኣይህልወካን እዩ። ሓጎስ ዝበሃል ኣብ ህይወትካ ኣይህልወካን እዩ። ዕግበት ዝበሃል ኣብ ህይወትካ ኣይህልወካን እዩ። እቲ ውሳነን ምርጫን ካባኻ ስለ ዘይኮነ እዚ ሕጂ ወኒንካዮ ዘለኻ ምርጫ እዚ ሕጂ ወኒንካዮ ዘለኻ ቅርፂ ኣካላት ብናትካ ውሳነን ምርጫን እዩ። ክትቅይሮ ትኽእል ኢኻ። ክቕየር ዝኽእል ተኾይኑ ሒዝካዮ ዘለኻ ወይ ዘለኺ ብናትካ ምርጫ ምዃኑ ዘጠራጥረካ ኣይኮነን። ምህብታምካን ምድካይካን እውን ኣብ ናትካ ውሳነ ተወሲኑ ዘሎ። ምህብታምካን ምድካይካን ኣብ ናትካ ውሳነ ተወሲኑ ዘሎ።
ኣብቲ ሃብታማት ዘለውዎ ቦታ ምንባር ዘፍርሐካ ተልዩ ንገዛ ርእስኻ ድኻ ምዃንካ ስለ ዝወሰንካን ዝመረጽካን እዩ። ኣብቲ ሃብታማት ዘለውዎ ቦታ ምንባር ዘፍርሐካ ተልዩ ንገዛ ርእስኻ ድኻ ምዃንካ ስለ ዝወሰንካን ዝመረጽካን እዩ። ሰብ ካብቲ ንገዛ ርእሱ ዝወሰነላ ንላዕሊ ክነብር ኣይኽእልን እዩ። ሰብ ካብቲ ንገዛ ርእሱ ንላዕሊ ዝወሰነላ ክነብር ኣይኽእልን እዩ። እቲ ሕጂ ትነብሮ ዘለኻ ባዕልኻ ንገዛ ርእስኻ ዝወሰንካን ዝመረጽካን እዩ። ይረድአካ። ካብኡ ንላዕሊ ክትከውን ተመሪጽካ ክትከውን ትኽእል ኢኻ። ካብኡ ንላዕሊ ክትከውን ተዘይመሪጽካ ድማ ኣይ ክትከውንን ኢኻ። ፈጣሪ ክሳብ ክንደይ ከም ዘፍቅረካ ትሪእየሉ ኩሉ ኣብ ናትካ ውሳነን ኣብ ናትካ ምርጫን ይገዲፍልካ። እስኻ ብገዛ ርእስኻ ክትመሓደር፣ እስኻ ንዘለካ ጸጋታት ክተስተማቕር፣ እስኻ ጥዑይ ህይወት ባዕልኻ መሪጽካ ንኽትነብር ምሳኻ ዘለዉ ይዕሩኽ ናትካ ውሳነ ምስኦም ስለ ዝኾነ እዩ ምሳኻ ዘለዉ። ንስኻ ወይ ንስኺ የዕሩኽትኻ ኢኻ ትመስል። ንዓኻ ዘይመስል ናባኻ ስለ ዘይቐርብ ንስኻ ንየዕሩኽትኻ ኢኻ ትመስል። ንስኺ ንየዕሩኽትኺ ኢኺ ትመስሊ። ንዓኻ ዘይመስል ሰብ ናባኻ ይቐርብን እዩ። መጻምድትኻ ወይ መጻምድትኺ እቲ ሓደ ቀዳማይ ኣብ ህይወትካ ዝዓበየ ውሳነኻን ምርጫኻን ዝኾነ እዩ። ባዕልኻ ከይመረጽካዮ ከይወሰንካን ምሳኻ ዝነብር ሰብ ስለ ዘየለ ሓይሊ ውሳነ ዘይብሉ ሰብ ካብ ውሳንኡ ወፃኢ ስለ ዝነብር ንህይወት ከስተማቕራ ይኽእልን እዩ። ዝበዝሐ ኣብ ዝተወሰነሉ ስለ ዝነብር ሓይሊ ውሳነ ዘይብሉ ሰብ ካብ ውሳንኡ ወፃኢ እዩ ዝነብር። ሓይሊ ውሳነ ዘይብሉ ሰብ ንህይወት ከስተማቕራ ይኽእልን እዩ ኣብ ዝተወሰነሉ ስለ ዝነብር። ኣብ ህይወትካ ብዙሕ እናፀዓርካ ዕብየት ዘይተርኢ ተለኻ ኣብ ዝተወሰነልካ ትነብር ኣለኻ ማለት እዩ። ኣብ ህይወትኪ ብዙሕ እናፀዓርኪ ክትዓቢ ብዘይምኽኣልኪ ኣብ ናትኩ ውሳነን ምርጫን ምፍታሽ የድልየኪ። ኣነ ንስኻን ወይ ንስኺ ኣብ ናትና ምርጫ ክንነብር ተዘይክኢልና ኣብ ካልኦት ሰባት ዝወሰኑልና ንነብር ኣለና ማለት እዩ። ኣብ ውሳነኻ ምንባር እቲ ዝጠዓመን ዝመቀረን እዩ። ዝተጋግኻዮ ይኹን ጌጋታት ንገዛ ርእስኻ ደኣ እምበር ንኻልእ ኣይኮንካን ትወቅስ። ዝተጋግኻዮ ጌጋታት ካብ ገዛ ርእስኻ ምዃኑ ፈሊጥካ ናብ ምዕራይን ምምሕያሽን ኢኻ ትኸይድ። ሓይሊ ውሳነን ርዕን ዘይብሉ ሰብኣይ ሸኸም ሰበይቱን ሸኸም ደቁን ሸኸም ሃገሩን እዩ። ሓይሊ ውሳነ ንሰብኣይ ክሳብ ክንደይ ኣገዳሲ ብህይወት ርዕን ሓይሊ ውሳነን ዘይብሉ ሰብኣይ ኩሉ የብሉን። ርዕን ሓይሊ ውሳነን ዘይብሉ ሰብኣይ ኩሉ የብሉን። ዋው ቴንኪዩ ኣዝየ ኣመስግነኩም። ነዚ ቻነል ሳብስክራይብ ብምግባር ደገፍኩም ክትገልጹልና ድማ በዚ ኣጋጣሚ እዚ ንላቦ ክብረት ይሃበለይ።